ዘበዓል ዓወት ዓድዋ እንኳ ኣብፅሐኩም ኣብፅሕና ዝኸበርኩም ተመልከትና ካብ ኣምሓራ ሚድያ ኮርፖሬሽን ቴሌቭዥን ኣምሓራ ብመደብ ቋንቋ ትግርኛ ናይ ሰዓት ዜና ሒዝናልኩም ቀሪብና ኣለና። ምስቶም ዜናታት ሓቢረኩም ፃንሒ ቲ ዝገብር ኣነ እዮ ብርስቴ። መላእ ጸለምቲ ህዝብታት ቅንዒሎም ክኸዱ ዝገበረ በዓል ዓወት ዓድዋ ንመበል 126 ግዜ ኣብ መላእ ሃገርና ብፅምበል ተኸቢሩ። ኣብቲ በዓል ናይ ኣዲስ ኣበባ ከተማ ቢሮ ሓላፊት ባህሊ ኪነ ጥበብን ቱሪዝምን ዶክተር ሂሩት ካሳን ካልኦት መራሕቲ መንግስታትን ተረኺቦም ተወሳኺ ኣለና ሓቢርና ንከታተል። ኩርዓት ጸለምቲ ህዝብታት ዝኾነ በዓል ዓወት ዓድዋ ንመበል 126 ግዜ ኣብ መላእ ሃገርና ብፅምበል ተኸቢሩ ውዒሉ እዩ። ኣብ ኣዲስ ኣበባ ኣብ ዳግማዊ ሚኒሊክ ሓወልቲ ብድሙቕ ኩነታት ተኸቢሩ ውዒሉ ኣሎ። ኣብቲ መርሃ ግብሪ ድማ ላዕለወት ናይ መንግስቲ ሓለፍትን ጀጋኑ ሓርበኛታትን ካልኦት ዕድመ ዝተገበረሎም ኣጋይሽን ከምኡውን ነበርቲ ከተማ ኣዲስ ኣበባን ነቲ በዓል ብፅምበል ኣኽቢሮሞ ውዒሎም እዮም። ናይ ኣዲስ ኣበባ ከተማ ቢሮ ሓላፊት ባህሊ ኪነ ጥበብን ቱሪዝምን ዶክተር ሂሩት ካሳ ኣብቲ መድረኽ ተረኺበን ኩሉ ግዜ በዓል ዓድዋ እንትንኽብር ናይ ነፃነትና መዓልቲ ምዃኑ ብምዝኽኻር ንሕና ጥራሕ ከይኮናስ ኩሎም ጸለምቲ ህዝብታት ክሳዶም ኣቕኒዖም ክኸዱ ኣኽኢልዎም እዩ ኢለን የዓድዋ ድል ሁሌም ስናከብር ነፃነት ቀናችን መሆኑን በማስታወስ ይህንን አንገታችንን ቀና አድርገን በዓለም እኛ ብቻ ሳንሆን ጥቁር ህዝቦች ቀና ብለው ፍትህ ያገኘንበት ነፃነት ያገኘንበት ዓወት በዓል ዓድዋ ምንም ብሄርን ምክፍፋልን ኣብ ዘይነበረሉ እዋን ዝተረኸበ ዓወት እዩ። ካብ ሓድነት እንምሃሮ እቲ ዝዓበየ ነገር ጥንካረ ብምዃኑ ካብ ዝሓለፉ ታሪኻትና ምምሃር ይግባእ። ኣብዚ ሕዚ እዋን ካብ ምንም ንላዕሊ ሓድነትና ኣጠናኺርና ክንቕፅል ኣለና ዝበሉ ኣይተ ኣማን በዓል ዓድዋ ከኽብሩ ኣብ ዝመፅሉ እዋን እዩ። ናይ መላእ ኢትዮጵያውያን እዩ። ናይ መላእ ኢትዮጵያውያን ብሄር ብሄረሰብ ዝበሃል ከዘይነበረሉ ግዜ መን እዩ እዚ ወዲእ ገለ እዩ እዚ ካብዚ ዓዱ እዚ ከይተባሃሉ ሓደ ስለ ዝነበሩ ሓደ ኮይኖም ከዓ ከሽንፉ ክኢሎም ካብኡ ድማ እዚ ክንምሃር ይግባአና። ኣብ ሓድነት ዘሎ ዓወት ክምሃሩ ይግበኦ። ብሓድነት ይኹሉ ግዜ ዓወት ዝመፅ እምበር ብዘይ ሓድነት ክመፅ ይክእልኒ ኣመራርሓ ሓደ ክገብር ዝኽእል ኣመራርሓ እንድሕር ፅቡቅ ኣመራርሓ ድዩ ሓድነት ናይቲ ህዝቢ ክፅንክር ይኽእል ብፍላይ ክህሎ ይኽእልን እንድሕር ዘይተፈላለዩ ከዓ ኣብ ዝኾነ ይኹን ሽግር ኣብ ዝኾነ ይኹን ፀገም ክዕወት ይኽእል። ኣብ እዋን ወራር ጣልያን ኩሎም ኢትዮጵያውያን ብሓደ ልቢ ሓደ ኮይኖም ነቲ ዝመፀ ጸላኢ ስዒሮሞም እዮም ዝበሉ ኣይተ ኣማን ኣብቲ ሽዑ እዋን እውን ናይ ውሽጢ ባንዳታት ነይሮም እዮም ዝበሉ ሕዚ እውን ብሃገር ላዓላውነትን ሓድነትና ንምፍላይ ዝፅዕሩ ባንዳታት እንተሃልዮም ኩላትና ተሓባቢርና ክንምክቶም ይግባእ ኢሎም ኢትዮጵያውያን ንባዕልና ሓደ ኮይንና ቀደም እኮ ብጥልያን ግዜ እውን ተወጊና ኢና ብባንዳ ኮ ተወጊና ኢና ሕጂ እውን ባንዳ ጥቓና ጌርና ይኮና ክንዕወት ንኽእል ንባንዳ ዚ ባንዳ እንድሕር ሓቂፍካ ባንዳ ሓቂፍካ ይኮንካ ክትተሓባበር ትኽእል ባንዳ ሓቂፍካ ይኮንካ ሓደ ክትኮን ትኽእል ባንዳ ንመን እዮም ዝወቁዕና ናይ ጥልያን ወታደር መን እዮም ነይሮም ዝብል ክንፈልጦ ኣለና። ፅቢቕ መልእኽተይ ሓድነትና ክጥንክር ኣለዎ ሓድነትና ጥንኪርና ከም ቀደሙ ከምቲ ናይ ዓወት ዓልዋ ዝተዓወትናዮ ኩሉ ግዜ ድማ ተዓዊትና ክንነብር እየ ዝምነ። ኣብ መወዳእታ እውን ኩላትና ኢትዮጵያውያን ሓድነትና ኣጠናኺርና ልክዕ ከም በዓል ዓወት ዓድዋ ብካልኦት ስራሕትና ዓወት ክንዓትር ይግባእ ኢሎም። በዓል ዓወት ዓድዋ ንወራሪ ጣልያን ዓንዲ ሕቑኡ ዝሰበረን ንባንዳታት ድማ ርእሶም ከድንኑ ዝገበረ ናይ ጸለምቲ ህዝብታት ዓወት እዩ ክብሉ ነባር ፖለቲከኛ ዶክተር ኣረጋዊ በርሀ ገሊፆም። መናእሰይ ኣያታቶም ዝኸፈልዎ ዓብዪ መስዋእቲ ብዕሊ ተረዲኦም እቲ ታሪኽ ናብ ቀጻሊ ወለዶ ከሳጋግርዎ ይግባእ እውን ኢሎም። ዳዊት ከበደ ዝርዝር ኣለዎ። እቲ እዋን የካቲት 23/1888 ዓመተ ምህረት እዩ ነይሩ። ዓዲን ኸብርስን ባህልን መንነትን ኸጥፍእ ባሕሪ ተሳጊሩ ንዝመጸ ናይ ጣልያን ወራሪ ሰራዊት ብናይ ሃፀይ ምኒልክ ውሕልልን በሳልን ኣመራርሓ ህዝቢ ከም ንህብ ዓሲሉ መሬት ኢትዮጵያ ንጣልያን ሓዊ ኮይናቶ ጸላኢ ብስዕረት ተዓሚሙ ኣብ ዓለም ታሪኽ ተሰሪሑ ጸለምቲ ኣፍሪካውያን ክሳዶ መቕኒዖም ክኸዱ ዝገበረ በዓል ዓድዋ ምዃኑ ታሪኽ ብኽብሪ እምቢርዎ እዩ። ሎሚ ንመበል 126 በዓል ዓወት ዓድዋ ተኸቢሩ እዩ። እዚ ዓብዪ በዓል ብዙሓት ኢትዮጵያውያን ካብ ጫፍ ጫፍ ተበጊሶም ጸላኢን ምቕባር ዝተለዓለሉ ታሪኽ
እቲ ጉጅለ ግብረል ዓድግና እዚ ታሪክ ንጎኒ ገዲፉ ካልእን ዘይነበረን ታሪክ ንምፍጣር ዝፅዕር ዘሎ እዩ እክብሉ ነባር ፖለቲከኛ ዶክተር ኣረጋዊ በርሃም ይዛረቡ። ናይ ሃፀይ ዮሃንስ ማዓሰርተ ሸሞንተን ሰብዓታት ዝዛረብዎ ዝነበሩ ንወረርቲ ክምልሱ ንጣልያን ንግብፂ ሰሓጢጥ ክወርዱ ከለዎ ንኣብነ ዝኣወጅዎ ኣዋጅ እንተርኢኻ ኢትዮጵያ ትበሃል ሃገር እኖኻ እያ ሓፍትኻ እያ ሰበይትኻ እያ ዘውድኻ እያ መቓብርካ እያ ኢሎም ኣውጆም ሰዓበኒ እዞም ክወሩና ዝመፁ ዘለዉ ኢሎም እዮም ኣውጆም ነቲ ህዝቢ ዘለዓልዎን ዝወሰድዎን እዚ ታሪክ እዚ ገዲፎም ትግራይ ክንግንፀል እያ እንዳም ሕሉፍ ሓሊፉ እንታይ ዝብል ዘረባ ይስማዕ እዩ ኢትዮጵያን ትግራይን ዘራኽብ ነገር የብለንን ንወይነን እየን ዝብል እውን ይስማዕ እዩ ካበይ እዮም ኣምፅኦሞ ታሪክ እዚ እቲ ናይ ዓዲ ታሪክን ባህልን ምጥፋእ ዓሊሙ ንዝመፀ ፋሽስቲ ጣልያን ንምምካት ብርባዕቲ ኣንፈት ህዝቢ ናብ ዓድዋ ክወፍር ከለዉ ነቲ ፋሽስቲ ዝድግፉ ባንዳታት ነይሮም እዮም ዝበሉ ዶክተር ኣረጋዊ ብርሃም ሕዚ እውን ናቶም ደቅታት ዓዲ እናኸድዑ ይርከብ ኣለዉ እይብሉ። ኣብ ኢትዮጵያ ባንዳታት ነይሮም እዮም ማለት ተዓሲቦም ብጣልያን ተዓሲቦም ተሓሽኪሮም ንግዜያዊ ጥቕሚ ንመቑሹሽ ዝሰርሑ እውን ነይሮም እዮም እዚኣቶም ከዓ ይፍለጡ እዮም ኣብ ትግራይ ንመን ምዃኖም ይፍለጡ እዮም እንዳኡም እቲ ዝገርመካ ናይ ባንዳ ዘርኢ ዘለዎም እዮም እዚ ኢትዮጵያ ንትግራይን ተፈላለያ እየን ኢትዮጵያ ትግራይ ኮይና ኣይትፈልጥን ዝብሉ ዘለዉ ናይ ባንዳ ውላዳት እዮም ወለዶም ብሓጎታቶም ባንዳታት ዝነብሩ እዮም። ታሪክ ትማሊ ክትብሎ ለም እውን ሕሉፍ ክትብሎ ሕድሕድ ወለዶ እጃሙ ክፃወት ከሎ እዩ ዝበሉ እቶም ፖለቲከኛ ኣያታትና ደሚቕ ታሪክ ፅሒፎም ንዓና ኣርኪቦምና እዮም እቲ ሕዚ ዘሎ ወለዶ እውን ታሪክ ኣያታቱ ክፈልጥን ከፈልጥን ይግባእ ባህላ እዮም። እዚ ዝኒሄ ወለዶ ብውነ ክላዓል ኣለዎ ዓብዪ ሓላፍነት እኒሄዎ እዩ ብእውን እንድሕር ንተቐፃለ ወለዶ ዘይሕሊፉሉ እቲ ታሪክ ኣብ መንጎ ክሃስስ እዩ ክቋረፅ እዩ ክጠፍ እዩ ማለት እዩ ታሪክ ክንፈልጥ ኣለና መንእሰይ ታሪክ ክፈልጥ ኣለዎ ስቕ ኢሉ እዚ ናይ ፌስቡክ ናይ ትዊተር ገለ መለ ቅንጫብ ዘረባታት ካብ ዝኣሪ ዝውዕል መፅሓፍቲ ታሪክ እኒሄው እዮም መዓት መፅሓፍቲ ሃፍታም ታሪክ እዩ ዘለና ንሱ ክፈልጥን ከንብበን ኣለዎ። ናይ ዓወት ዓድዋ በዓል ናይ ምዕራባውያን ባዕዳዊ መግዛእቲ ዝዓገተን ንኻልኦት ኣፍሪካ ሃገራት እውን ናይ ኣይግዛእን ዝብለ ተሓሳስባ ንክሕዙ ዝገበረ ዓብዪ በዓል እንትኸውን ንዓዶም ዝኸድዑ ከዳዓት ድማ ርእሶም ዘድነነ እዩ ክብል እውን ሓቢሮም። ዓወት ዓድዋ ዓብዪ ናይ ባዕዳውያን መግዛእቲ ዘፍሸለን ናይ ጸለምቲ ህዝቢ ኩርዓት ዝኾነ ዓድዋ ካብ ናይ ብሄር ኣተሓሳስባ ወፂእና እቲ ዝግባእ ሃገራዊ ክብሪ ክንህቦ ይግባእ ክብሉ ዶክተር ኣዳነ ካሴ ገሊፆም ካብ ታሪክ ሽማ ወፂእና ንዓድዋ ዓድዋ ዝገበሩ ጀጋኑ ንምዝካርን ዝተሰርሑን ዝተቐመጡን ናይ መዘከርታ ቦታታት ክብሪ ሂብና ክንሕልዎም ይግባእ ክብሉ እውን ሓቢሮም። ሳሙኤል ኪሮስ ዝርዝር ኣለዎ። ብትዕቢት ተወጢሩ ንዝመፀ ናይ ጣልያን ወራሪ ሓይሊ ቅድሚ ዓደይ ንዓይ ብምባል ጸላይ ሓምሾም ብደቦም ታሪክ ጽሒፎም ኣብ ዓድዋ ኣቐሚጦም እዮም። ዓድዋ ናይ ኣይንግዛእን መንፈስ እዩ። ናይ ኢትዮጵያውያንን ኣፍሪቃውያንን ነፃነት ገድሊ ዝተጻሓፈሉ ናይ ዓወት መዓልቲ እውን እዩ። ጀጋኑ ኣያታትና ደሞም ኣፍሲሶም ዓፅምቶም ከስኪሶም ናይ ዓወት ብስራት ኣስሚዑምና እዮም። እቶም ጀጋኑ ኣብ ታሪክና ዘውዲድ ዝደፍኡ ምስ ጸላይ ተሓናኒቆም ብደሞምን ብርሃፆምን መስዋእቲ ኸፊሎም እዮም። ናይ ዓድዋ ዓወት ዝኣክል ዓብይን ናይ ጸለምቲ ባዕዳዊ መግዛእቲ ዘራገፈ ገድሊ ብዓለምና ተረኣዩ ንምባል ኣይንደፍርን። ዓድዋ ዓለም ለኸ ሞገስ ዝረኸበ ናይ ታሪክ ሰነዳት ዘፃበበ ናይ ዓለምና ዓብዪ ገድሊ እዩ። እዚ ዓብዪ ታሪክ ናይ ሓባርን ሓድነት ንምግባር ተሳኢኑናሎ ይብሉ ኣብ ዩኒቨርሲቲ ኣዲስ ኣበባ ናይ ፖሊስን ፅንዓት ምርምር መምህር ዝኾኑ ዶክተር ኣዳነ ካሴ። ኩሉም ኢትዮጵያኖች ካራቱ ማእዘን ኩሉ ኢትዮጵያዊ ካብ ኣርባዕተ ማእዘን ናይ ንጉስ ነገስታት ምኒልክን ጣይቱን ካልኦት ነገስታትን ተመሪሑ እዩ።
بأمايت أشعتا سقطارو طورحيزوم بإقر تقوعيزوم أبعد وخيدوم بزحاشة مسارحي استعادقة نايت ألان سراويت سعيروميوم نيتو بيأت زيقبا مسوات خفيلوم لعلاونات إيتيب أوون وحسات وزتحلوة كخوونوون غيروميوم سلزيد ما إزي بعالزي نيتيب عبي بعالقوينو إيتيب حادنة مسارة غيرو نا إيتيب كل مداوي عبيت مسارة غيرو كم أوون نا إيتيب دبلوماسي مسافريكا وان هاقرا زلنا هاقرا وحادنة نمت أنقار كنتك أمول لنا كابون تحتي ورينا زرينينة مرأي نا عاوتن تاريخن مشماي كقرر لوو مخناتو دما خمز عينيت نقرات خمو دما نا عدو عاوت ان نادا خمز مدسان اكبابر اوو نخين صبارق زقبر ازئيوم يان صبارق ان داي هيد يادرقو يهينو تاريخ عاوت عدو تزاريب كالون زكير كالون اي ودان نا جغنتن اي ندفرن بحلاينتن نا سنن بونايت انكاري زراي كاب عمرو نلعالي زخون ايوم حان تهاجر زي تعاتقت زماني طور زي تعاتقت اوروباي تهاجر كمي جيرا سعيرا زبل كووحات الوم انت زي تخالنكوا اياتاتنا جن نزي قرلي فاتيوم عاوت امزجيبوم يوم ازي ناي كل يتوبيا لعلاوينت مغلط سخونا عاوت عدوى كاب ناي زرنجينت تاريخن بيهرنا تحساسا ووصيخا مخبار كم زدلي دكتر عدان كاسي يبرهو جمعريا اقراوي باعل ارغن بميقبا ناكبرونا فلاماي هاقراوي باعل قيرنا بزقبا نخبرو ناي لعلاوينتن حدنتن كموون ناي زمناوينتن سلطانن مسارت قيرنا عدوى نخبرو نتريزمن نزل عالنا اتوت منشي مقبار استقالة سلن مشيقات بملمع عدوى مسارت زقابرة خالوت هاقرات بمسرحن بملمعن نايتريزم حادة اتوي مقبار ايكال سلزي عدوى كمهاقر فلاماي كنخبرو كنخيلا لنا عدوان اند هاقر مجمريا مهاقبر مجال عالبنو بكزي عانسار مهاقبر عالبن لومي بنتس اند ابتحتي صندق علامات اتون مبال تمال استخفل خبر واقع لوم بخينات عدوى جاقانو عزمتم كسكسوم عصنعنا إثيوبيا يحادنة حالينا نحبر تاريخ مصحف كم زقبا دكتر عدان حبيروم مامين اندان نهلي قالوكم زي خبركم تملكتنا كوامحارا ميديا كوربوروشن تيليبيجين أمحارا بمدب قوانقوا تقرينيان الساعة زحزنا لكم زينتات نزوم سمعهم ممي مسلونيروم مسكالوات مدلواتنا سنة يقزأ